ናይ ንስሓ ጸሎት ወጎይታና ኢየሱስ ክርስቶስ ዘላለማዊ ሓደ ወዱን ሕያው ኣምላኽ ብርሃን ካብ ብርሃን ቅድሚ ኩሉ ዘመናት ኣብ ብርሃን ዝነበርካ ነመስግነካ ንልምነካን ኣሎና ወጎይታ ነቲ ሕያው ቃልካ ክርዳእሲ ንእምሮና ልብና ናብርህ ንምስተውዓልና ክሰት ካፍታን ነፍስና እትቐትል ናይ ጽልመት ሓጢኣት አንሳእና ንሰናይ ተግባርን ርህርህትን ቁንዓት ክንከውን ኣብቅዓና ኣብቲ ዓለም ንምፍራድ ካልኣይ ግዜ እትመጸሉ ዘፍርሕዋን እቲ ሓጎስን ደስታን ምጽንናዕን ፍስሓን ጸጋን ዝመልኦ ኣቱም ናይ ኣቦይ ብሩኻን ንዑናባይ እቲ ቅድሚ ምምስራት ዓለም ዝተዳለወልኩም መንግስቲ ውረሱ ዝብል ድምፂ ኣምላኻዊ ቃልካ ኣስማዕና እወ ኦ እግዚኣብሔር ጐይታና ኣብታ ሰዓት እቲኣን ኣብታ መዓልቲ እቲኣን ብዘይ ፍርሃትን ምርባፅን ርኽሰትን ውድቀትን ምግጋይን ክንከውን ኣብቅዓና ከም ብዛ ሓጢኣትና ይትፍረደና ኦ እግዚኣብሔር ንኹሉ በደልና ንኹሉ ሓጢኣትናን ኣበሳናን ሕደገልና ኦ ጐይታ ካብ ካልኣይ ሞት ካብ ሕማምን ጥፍኣትን ካብ ዘመተን ሰይፊ ጸላእትን ካብ ምኽሪ ሰይጣውንቲ ባርዕ ሓዊ ካብ ምዕልቕላቕ ማይ ካብ ሕሱማት ተቓወምቲ ካብ ምጽባብ ገበርቲ እከይን ባዕዳውያን ጨኰንትን ምህጻጽ ዕዳጋን ካባናን ካብ ኩሉ ዓለምን ኣርሕቕ ምኽሪ ተጻረርትና ከንቱ ግበሮ ወኣምላኽ ንስኻ ኣምላኽናን ጐይታናን ኢኻ እሞ ራህራሃልና ኣብ ናይ ጥፋኣት ባሕሪ ኣይተጥሕለና ኣድሕነና ደኣ እምበር ከም ተግባርና ኣይትቕጽዐና ካብ ትህኪታ ተንሳእና ካብ ምዕጢጣይን ሸለልትነትን ስተረና ጸላእና ሰይጣን እውን ብዘይ ብጻሕ ተስፋታት ከስሕተና ኣይትግደፎ ሰናይ ከይገበርና መዋእልና ኸይሓልፍሲ ንእምሮና ፍልጦ ንልብና ካብ ዘዳህልል ድቃስ ኣበራቢርካ ንቕሓት ዓድሎን ኦ ጐይታ ኣበሳና ሕደገልና ንእከይና ይቕረ በለልና ንሓጢኣትናን ክፍኣትናን ኣይትዘክር ኣይትቈጥዐና ቁጥዓኻ ክሳእ ዘለዓለም ኣይንበር ኦ ጐይታ መሓረና ደጊምና እውን መሓረና ንሕና ድኹማትን መሳኪንን ኢና ኣብ ባሕሪ ሓጢኣት እውን ጥሒልና ንገዛእ ዝነብር ዘሎና ከተውፃኣና ናባኻ ንምህለል ንዓኻ ንሰግድ ንዓኻ ንኣምን ንዓኻ ንምነሎና ብጸጋኻ ድሕነና ደኣ እምበር ተስፋ ምሕረትካ ኣይትቑረጸልና ኣፍ ደገ ምሕረትካ ይትዕጾ ምሕረትካ ቐልጢፍካ ትምጻአና ዘሐጉስ ድምፅኻ ስማዓና ወኣምላኽ ልብና አንጽህ ኦ ጐይታ ካብ ኩፉእ ሓሳባት ካብ ተንኰልን ርኽሰትን አንጽሃና ኦ ጐይታ ካባናን ካብ ኩሉ ህዝብኻን ንሃተውተውን ካሃደ ሕልምን ሰይጣናዊ ክፉእ ሓሳባትን ኣቋርጸልና ኦ ኣምላኽ ካብ ኩሉ ውድቀትን ውርደትን ኣተንስአና ኦ ኣምላኽ ትዕግስትን ተስፋን ፍቕርን ኦርቶዶክሳዊ እምነትን ኣጽንዐልና ምስቶም ኣብ የማንካ ዘለዎ ኣባጊዕካ ቝጸረና ኣብ ሰማያዊት መኣድኻ ኸዓ ምስቶም ኣብ የማንካ ዝቖሙ ኣቐምጠና ኩሉ ክፍኣትን ኣበሳናን ሓጢኣትን ሕደገልና ብዘይ ምሕረትካ ድሕነት የብልናን እሞ ናባኻ ንውከል ንዓኻ ንኣምን በኣኻ ንተስፎ ኣለና ኦ ጐይታ ጸሎትና ዘወትር ተቐበል ኣብ ጸሎትና ክንዝክሮም ዝኣዘዙናን ዝተወከሱናን ኣብ ጊዜ ቅዳሴናን ቀንዴልናን ንነፍሲ ወከፎም ንዘለውን ዝሞቱን ኣብ እንዝክረሉ ጊዜ ኦ ጐይታ ንዓናን ንዖምን ኣብ ሰማያዊት ኢየሩሳሌም መንግሥትኻ ብሰናያትካ ዘክረና ኦ ጐይታ ክፍኣትና መሓወልና ኦ ጐይታ ነቶም ዝበደሉና ሕደገሎምን ሕደገልናን ኦ ጐይታ ብምሕረትካ ነፍስና ኣድሕን ኦ ጐይታ ህዝብኻ ኣድሕን ርስትኻ ባርኽ ንዘለዓለም እንጓስዮምን ኣደልድሎምን ኦ ጐይታ ነቶም ኣብ ጭንቀት ጸበባን ሓዘንን ዘለዉ ርዳእ ነቶም ብማእሰር ሰይጣውንቲ ዝተኣስሩ ናጻ ውጻእዮም ንዝጠመዩ ካብ ሰናያትካ ጽግቦም ነቶም ስቡራት ልብን ትሑታት መንፈስን ነፍስን ደግፎም ነቶም ዝወደቑ ኣተንሳእዮም ነቶም ደው ዝበሉ ኣጽንዓዮም ንዝጠፍኡ ምለሶም ንመበለታትን ንዝኽተማትን ናቢቖም ንስኡናት ንረዲኤቶም ተቐላጠፍ ንፍረ ምድሪ ባርኽ ንንፋሳት ኣህድእ ንኣእዋም ዓዕብዮም ንሩባታትን ወሓይዝን ምልኣዮም ንጠልን ዝናማትን ባርኮም ንድኻታት ዕግበት ሃቦም ንሰብ ዕዳ ዕድኦም ክፈል ንብስደት ንዝተበተኑ ጠርንፎም ንተናሳሓትን ንስሖኦም ንዝምለሱ ምምላስ ተቐበል ንሓደስቲ ኣመንቲ ምስትውዓል ሃቦም ኦ ጐይታ ንዝተወጽዑ ፍትሑ ውፅኣሎም ምእንቲ ብኹሉ ነገር ዝኣኽለና ምስ ረኸብና ደስ ዘብለካ ሰናይ ተግባር ክንገብር
ክንክእልሲ ንልብና ሓጎስ ደስታን ምጽንናዕ ፍስሓን ጸጋን ምላእ ወጎይታ ንናሃር ዕዳጋ ዓገት ንዕዳጋና ብሰማያዊ በረኸት ምላእ ወጎይታ ነዛ ዓመት እዚኣ ብርህራይኻ ባርካ ወጎይታ ነዝርእትነት ክልትን ፈልስን ፍረ ምድርን ልክዕ ከምቲ ንደቂ እስራኤል ኣብ ማእቶት ሻርሸይተ ዓመት ዝባርኽካ ብበረኸትካ ብዛሕ ወጎይታ ንጉባኤናን ንኹሉ ኦርቶዶክሳዊ ጉባኤን ባርኽ ንኣቦታትናን ንኹሎም ፓትርያርካት ናይዚ ዘለናዮ ዘመን ፓትርያርክ ብህይወት ዕቀበና ኣብ ልዕሌና እውን ኣሰልጥኖ ወጎይታ ንዕኡን ንህዝቡን ካብ ኩሉ ውርደትን ፈተናን ሓዘንን ኣድሕኖ ከምኡውን ኣብ ሃዋርያዊ ኣገልግሎቱ ደገፍቱ ኣቦታትና ጳጳሳት ኣቦታትና ኤጲስቆጶሳት ኣቦታትና ቆሞሳት ኣቦታትና ካህናት ኣሕዋትና ዲያቆናት ኣቦታትና መነኮሳት ኣሕዋትናን ምእመናን ከምኡውን እዞም ሕጂ ኣብዚ ምሳና ተኣኪቦም ዝጽልዩ ዘለውን ኩሉ ጸሎት ኦርቶዶክሳውያን እንሆ ምእንቲ ሕድገት ሓጢኣቶምን ድሕነት ነፍሶምን ንልምን ባርኸናን ባርኮምን ፍትሓናን ፍትሓዮምን ብቐትርን ብጸላምን ብጉህድን ሕቡእን ብገዛእ ፍቓድን ብግዴታን ብዝሓለፈን ብዝመጽን ሓጢኣትናን ሓጢኣቶምን ሓዲግካ መሓረናን መሓሮምን ወጎይታ ንጉባኤታትን ቅድስቲ ቤተ ክርስቲያን ዘለዓለማ ዕቤት ሃብ ኦርቶዶክሳውያን ገዳማትና ሽማግለታተንን ኣገልጋታተንን መራሕተንን ንኹሎም ኣበን ዝነብሩ ሰላምን ህድኣትን ፍቕርን ምትእምማንን ኣቦ መሕድር በታ ጽንዕቲ ኢድካን ሓያል ቅልጽምካን ዕቀቦም እቲ ኽፉእ ጸላእ ሰናያት ብቐጥታ ይኹን ብኢደዙር ኣብ ልዕሌናን ኣብ ልዕሊኦምን ንዝወቅዕ ዕድላ ይሃልዎ ኣብ ትሕቲ ኣእጋርናን ኣእጋሮምን ርገጽ ወጎይታ ካብቲ ዝርአን ዘይርአን ክፉእ ፈተናታት ካብ ተንኰልን ውድቀትን ዕቀበና